ምስ መጸ። እወ፣ ሕጂ እዚ ኣብ ሊብያ ግን እስር ቤት ኣሎ፣ ጢመት ኣሎ፣ ሽግር ኣሎ። መግቢ እናረኣኻዮ እውን ሓንሳብ ሓንሳብ መምብላዕ ኢሉካ ኢልካ እውን ስለ ትህረም፣ ስለ ትቕተል፣ ብዙሕ ሽግር እዩ ዝበጽሓካ። ከይበላዕና ክልተ ሰለስተ መዓልቲ ዝገበርናሉ፣ ከይሰተና እውን ነይሩ። ንእስነት ቁልዕነት እውን ነይሩ እዩ ሽዑ፣ ቅድሚ 11 ዓመት ኣቢሉ እዩ። ዓጽዮምና ምስ ከዱ ዳርጋ ኣብኡ ብዙሕ ጸገም ኣጓኒፉና፣ ጢመት፣ ጽምኢ፣ ድኻም፣ እቲ ትመጾ መንገዲ እውን ኣብ ሰሃራ ስለ ዝኾነ ከቢድ እዩ። ናይ ጥዕና ጸገም ዘጋጠሞም እውን ነይሮም። ስለዚ ዋ እሞ ኣብዚ እኽለ ማይ እንዳረኣናሲ ስቕ ኢልና ካብ ንመውት፣ ካይበላዕና ካብ ንመውት ክንሰግሮ እሞ ሰይርናስ ንበልዕ ንሰቲ፣ ሽዑ ነታ ሞት በሊዕና ሰቲና ንጸንሓ ዝብል ሓሳብ፣ ጸጊብና ንመውት ዝብል ሓሳብ ኢና ኣምጺና። ደሓር ክልተ ሰለስተ ነይሮም ምሳይ። እሞ ካብዞም ኩላትና ደሓር እቲ ዋና ምስ መጸሲ መን ሰይሩ መን ከፊቱ ክንብል ምስ በሉ፣ ደሓን ኣነ ክውፈየልኩም እየ ነዚኣ። በየነ ሰይርዋ ትብሉ ምስ ተባህለ ብኣ ጌርና እሞ ተወፊኻልና ኢሎም ካብዚኣ እያ ትብገስ ማለት እዩ። ዓብዪ ሓላፍነት እዩ። ሓቂ ሓይሽ፣ ከም ዝረስዑና ደሓር እዩ ተረዲእዎም። ምስ መጹ በሊዕና ሰቲና ምስ ጸናሕናዮም፣ መን ደኣ ገይርዎ እዚ ምስ ተባህለ ከምታ ዝተወፈኽዋ፣ ብጾተይ እውን ኣሕሊፎም ክሳብ ዝውን ይጸናሕኩን ኣነ ባዕለይ እየ ኢለዮም። ኣንበሳ ኢኻ ኢሎምኒ። ካብ ሽዑ ንኔው ኣይጸማእኩ ይጠመኹ፣ ገዛ ፈልዮም ንብጾተይ ስለ ዘብላዕኹ፣ ንባዕለይ እውን ስለ ዝበላዕኹ፣ በቃ ገዛ ተፈልዩኒ፣ ኣብኡ ይበልዕ ይሰቲ። እቲ ጉዕዞ ስጋብ ዝጅመርሲ ኣብ ጽቡቕ እየ ነይረ። ኩላ ጽቡቕቲ ኮይና ማለት እዩ። ይገርም እዩ ማለት፣ ናይ ሞት ናይ መቕጻዕቲ ብዙሕ መከራ ንክትቅበል ኢኻ ውፍይነት ወሲድካዮ፣ ግን ብኣንጻሩ ኮይኑ እቲ ውጽኢቱ ሓደ ሓደ ግዜ ንሰናይ ምብጋስ በቲ ኣይሰምዕን እየ ደርፍኻ። መጸውዒ ኣሃዱኻ ነይሩ። ሓቂ ድዩ? እታ ናቶም ደርፊ ከ? እወ፣ እወ። What is that? ሓፈሮም ክፍለ ሰራዊት እያ። ኣብኣ እየ ኣሃደይ ንሳ እያ። መጀመርያ እውን ክትምረቕ ከላ ኣይሰምዕን እየ ትብል፣ በታ ኣይሰምዕን እየ ትብል ደርፊ ስለ ዝተመረቑ። ከምዚ ዓይነት ክርኢ ከለኹ እኮ ርእሰይ ንዝመለኽ ዲዝ፣ ዲዝ፣ ዲዝ ኣቡለ። ጋዊ፣ ጋን እዩ ዝኾነኒ። ጋን። ኦረዲ ካብ ኣሕፈሮም እዩ ዝብል ሽም ቀጺሉ ኣይሰምዕን እየ ካልኣይ መጸውዒኣ እዩ። ኣይሰምዕን እያ ዳርጋ ትፍለጥ። ምስዚ ተሓሒዘ ሓደ ሕቶ ከስዕበልካ። ሚድያታት ብልጽግና ኣይሰምዕን እየ ትብል ኣሃዱ ደምሲሰያ ዝብል ዜና ሰሪሑ ነይሩ ሓደ ግዜ። ሓደ ምስ ደርፍኻ ዝተተሓሓዘ እዩ። ካልኣይ እቲ ኣሃዱ ከም ዝተደምሰሰት ክስታይ ገይሮም ነይሮም። ምስ ሰማዕካዮ፣ እስኪ ብዛዕባ ሰሚዕካዮ ነርካ ዶ? ብዛዕባ እዚ ጉዳይ እስኪ ኣዕልለና። እወ፣ ናይ ሰምዕነ ንኣሕፈሮም ክፍለ ሰራዊት ሓደ ግዜ ጥራይ ዘይኮነ ክልተ ሰለስተ ግዜ እዩ ደምሲሰያ ኢሉ። ኣይሰምዕን እየ፣ ኣሕፈሮም ክፍለ ሰራዊት ግን ተደምሲሳ ዘይኮነት፣ ብዙሕ ድፋዓት ኣብ ሓፂር ግዜ ክድምሰስ እዩ ኢልካ ዘይትግምቶ ደምሲሳ ዝወፀት ክፍለ ሰራዊት እያ። ብስሩ እውን ኣብዚ ጋሸና ዝበሃል፣ እዚ ገረገራ፣ ገረገራ ዝብልዎ 167 ግዜ ጸላኢ ንኽሰብራ 167 ግዜ ፈቲኑላ እዩ። ንሳ ግን ፈልከት ከይበለት ካብ ድፋዓ ከይወፀት 82 መዓልቲ ኣብ ድፋዓ ቀትሪ እናሸነት፣ ለይቲ ብባዴላ እናጸረገት፣ ማይ ከይተሓጸበት 82 መዓልቲ ዝጸንሐት ኣሃዱ እያ። በኣካ ኣቶ ኢሳያስ፣ ሕጂ እውን ኣብ ስልጣን ክትቅጽል ተደሊኻ፣ ኣብዛ ቲክቶክ መጺኻ ተኸታተሎ መንእሰይ ኤርትራ። 2100 መውስቦ ደልዩ መጺኡ። ናይ ሃገር እንዳተዛረብና ኣይመጸን። ናይ ጻዕዱ እንዳተዛረብና ኣይመጸን። ሰባት ተኣሲሮም ኢልና ኣይመጸን። ኣዋልድ ከነቃጥበካ ምስ በልናዮ መጺኡ። እዚ ኢና ዝበልና። ንኸልቢ ዓጽሚ፣ ነዚ ብዚ ትሪኦ ዘለኻ ኸኣ ጓል። ምሳኹም ኢና ሕጂ ሃገር ከነድሕን ንብል ዘለና። ንሕና ሃገር ከነድሕን ንቃለስ፣ ንስኹም ከኣ ክትዋሰቡ ትቃለሱ። ቃልስና በበይኑ፣ ሓቅና ኢና ከይንዕወት። ማጓር ዳምቦ፣ ንሕና ሃገር ከነድሕን ንኢሳያስ ክንግምጥል ንቃለስ፣ ንስኹም ከኣ ጓል ክትረኽቡ ትቃለሱ። በበይኑ ዕላማና። ማዋር፣ ንሕና ቅዋም ንብል፣ ንስኹም ጓል ትብሉ። ንሕና ፍትሒ ንብል፣ ንስኹም ጓል ትብሉ። ኣነ ወዲ ደሓን እየ። ኣብዚ ንህለካ ወደቡ፣ ወደቡ ካ ንህለኩም ኣብዚ ብሌና እዩ መስለኒ፣ እወ ብሌና እዩ፣ ብሌና እዩ። ሓደ ሓደ ነይሩ፣ ምሳይ ነይሩ በዚ ኣብ ጥሪት፣ ልክዕ እታ ቦትሩ በታ ቦትሪ የላለዮ። ወእዛ ክሳይ ካዛ ብኣፎም እትዮም ካ ፊፍ ፊፍ ደብልዋ ካ ኣሳኻል፣ በኸብኣ ብሌና እዩ ሮም ዝሓዘ። ኣነ ወዲ ሓመድ። ወይዳ፣ ከም ናይ ኣቦኻ ተጌርካ ግርማ ኣለዋ፣ ኣነ ወዲ ሓመድ። ፈጥ ኣብሎ እዩ፣ ኣነ ወዲ ሓመድ። ወይ፣ ኣበይ ኣለኻ? ኣበይ ኣለኻ ብሌናይ? ኣበይ ኣለኻ ብሌናይ? ኣነ ወዲ ሓመድ። ወይ፣ ዕድመ ሃብካ እስከ። ኣንበሳ ዲኹም ኩሉ ነገር ክእሎ። ወዲ ሹቐይ፣ ወዲ ሹቐይ፣ ጎነይ ሕቖይ፣ ጎነይ ሕቖይ፣ ወዲ ሹቐይ፣ ወዲ ሹቐይ፣ ጎነይ ሕቖይ፣ ጎነይ ሕቖይ። ዓትውዲ፣ ሰሓብ፣ ሰሓብ፣ ሰሓብ። ብዛዕባ ኤርትራ ዘልዕለልካ ሰብ የለን። ብዛዕባ ኤርትራ ኣይምልከተናን። ብዛዕባ ኤርትራ ባሕሪ መዓዝ እየ ተማሂረ ኣነ? ኣታ ወዲ ስማዕ ነግረካ፣ ስምዐኒ ነግረካ። ባሕሪ ናይ ኢትዮጵያ ኣይኮነን። ባሕሪ ናይ ኤርትራ እዩ። እዚ ዓለም ዝመስከረቶ ኤርትራ ሃገር እያ። መራሕ መራሕ ክትነግርና። ባንዴራ ዘንበልበለት ሃገር እያ ኤርትራ። ኣታ ሰብ ዶ የለ? እዚ ተሓቲ። ኣታ በይነይ ድየ እዚ መኪና? ወይ ሓሊሙ፣ ጽላለትካ ሓሊሙ። ገብርኤል ሰብ ዶ የለ ክደርፍ በቃ። ኣነ ወዲ ኮሜድያን ኢኻ ክትኮን ኔርካ ኣብሪስ። ኮሜድያን ኢኻ ሰብ ዶ የለ ክደርፍ። ተጸሊለ እኮ። ሰብ ዶ የለ፣ ሰብ ዶ የለ፣ ሰብ ዶ የለ። በቃ እሱ እዩ ምድራፍ፣ ቀሪና ዘሎ። እሲ እንታይ እዮም ኤርትራውያን ኣጨንዮምኩም፣ ኣዕጢኖምኩም፣ ኣፍንጫኹም ገለመለ ኣይርደንን ዘሎ። ኣነ ብዛዕባ ኤርትራ መን ተናጊርካ ሕዚ? ኤርትራውያን እንታይ እዮም ኣሸቲቶም? ብዛዕባ ኤርትራ፣ ሕዚ እዚኣ ከዓ መሕብኢ ኢልካ ትጥቀሙላ እዚኣ። መሕብኢ። ባሕሪ። ሰላምሲ ትግራወይቲ ስለ ዝኾነት ሰበይቱ ንዓ ንምሕጓስ እዩ ኣንጻር ህግደፍ ተሰሊፉ እምበር፣ ከም ፍረ ሰላም ደጋፊ ህግደፍ የለን ክብሉ ይሰምዕ እየ። ፍረ ሰላም ፍረ ውጹዕ ህዝቢ ምዃንካ ሰብኣውነት ጥራይ ኣይኣክልን ዶ ወላስ ጽልዋ ኣለዎ እዩ ናይ ሰበይትኻ ነገር? ተገዲስካ መልሰለይ ታንክስ ካብ ልቢ እየ ዘመስግነካ የቐንየለይ። ክቡር ሓው ኦቼ እዋእ የቐንየለይ። መጀመርያ እቲ ምስጋና እኳ ምስጊነ እየ ንዓኻ ዝበቅዕ ዋላ ይኹን ግን እዛ ሕቶኻሲ፣ ጽብቕቲ ሕቶ እያ፣ ጽብቕቲ ነጥቢ እያ። መጀመርያ ነገር፣ ኣነ ናይ ህግደፍ ተቓዋማይ ዝኾንኩሉ፣ ከም ኩሉ ኤርትራዊ ኣብ ኤርትራ ከለኹ እዩ። ምኽንያቱ ኤርትራዊ ኣብ ኤርትራ ከሎ እዩ ዝርገጽ መጀመርያ። ኣይዛረብን እዩ። ኩልና ንፈልጦ ሓቂ እዩ። ምኽንያቱ ተተዛሪቡ እንታይ ከም ዘጋጥሞ ኩላትና ንፈልጥ ኢና። ደሓር ስደት ምስ ወጸ እዩ ሓሳቡ ክገልጽ ጅምር። እቲ ክድግፍ ዝደሊ ይድግፍ፣ ምኽንያት ኣለዎ። I don't know ምኽንያቱ። ኣብዚ ገዳሲ ይኮነን። እቲ ዝቃወም ግን ምኽንያት ዘይኮነ ዘለዎስ ግዴታ እዩ ዘለዎ። ግዴታ ስለ ዝኾነ እዩ። ምኽንያቱ ተረጊጹ እዩ መጺኡ፣ ዝርገጽ ህዝቢ ከኣ ስለ ዘሎ። ያ። ኣነ 2015 ወርሒ 1 እየ ኣትየ ንኢትዮጵያ። ምስ በዓልቲ ቤተይ ከኣኒ 2016 ወርሒ 6 ኢና ተራኺብና ኣብ ኢትዮጵያ። እታ ሕቶ ተመሊሳ ትኸውን። ስለዚ፣ ሓሲበዮ ነይረ ማለት ድዩ? ከምዚ ኢለ ሓዳር ክገብር እየ እሞ፣ ከምዚ እሞ፣ ኮን ዶ ኮን ከምዚስ፣ ኣጋጣሚ ተቃዋሚ ኮይነ ክጸንሕ ገለ። መቸም፣ ወረ እዩ፣ ወረ ናይ ሰብ እዩ። ስኽፍ ክብለካ የብሉን። ከምቲ ዝበልካዮ፣ ወዲ ህዝቢ እየ፣ ናይ ህዝቢ እየ ኣነ። ንህዝቢ ኢኻ ዝነብር። ህግደፍ ቁሊሕ ኢለ ጠሚተ ይፈልጥን እየ። ኣብኡ ከለኹ ከም ሰበይ ብሓይሊ ከይፈተኹ በፍንጫ እገልግሎ ነይረ ከም ኩሉ ኤርትራዊ። ምስ ወጻኹ ግን ከገልግሎ ድሌት የብለይን። ውልቃዊ ህይወተይ ኢኻ ዝመርሕ ዘለኹ። እቲ ዘሎ ሓቂ ካብ ባይታ ከኣ እዛረብ። ፖለቲከኛ ዋላ ይኹን ኣብቲ ፖለቲካ ከኣ ክሳተፍ፣ ብምሉእ ድሌተይ ማለት እዩ። ስለ ኢንቫይት ዝገበሮ እዩ ኣቢኒ ንዓይ። ጽናሕ፣ ዝባን ኣቦኻ ከይትዛረበኒ፣ ተቖጢዐ። እንታይ ድማ? ዝባን ኣቦኻ ከይትዛረበኒ፣ ቅድም እዛ ቆልዓ ነዛ ሜሪ ብልቢ፣ ብልቢ ብለካ፣ እዚ ሽዑ እኳ ቁሩብ ኣቐይማሃኒ ፋራ ኢኹም ኢላ፣ ቅንዕና እሞ ርአ፣ ቅንዕና ብልቢ እኳ እያ ትብለካ። ክሳዕ እወ፣ ሕጂ እቕረ ግበረለይ፣ ደንደን እንታይ ኣሎ መስለካ፣ ኣብዚ ከምኡ እኳ እዮም፣ ኣይማዕበልኩም፣ ኣይማዕበልኩም ንምሽ ይብሉና። ሕጂ ከምዚ እዮም ዝገብሩ፣ ብራንክ ክገብሩኻ፣ ሰንበት ኣቡሉኻ። እንታይ እዩ ብራንክ? ብራንክ ደኣ እንታይ ዘይሓሰብካዮ፣ ምዝንጋዕ፣ ምዝንጋዕ ከምዚ ዋዛ እዩ። ተሰንብዶ። እሞ ጭርቃን ከዓ ትገብር እምበር ኣብ ቅድመይ ኣብ ቅድመይ። ንዓ ደንደን ደንደን፣ ኣነ ክነግረካ ሓቂ እንደ ዝዛረብ። ክሳዩ ማዕረ ክንደይ። ፅናሕ ኣዛርበኒ ወዲ ሓቢር። ኣዛርባ። ሓቂ ዝዛረብ ሰብ ኣይፈትዎን እንዲ። ኣነ ነዛ ማዕተበ እየ ዝዛረብ። ንስኻ ከዓኒ ሕጂ ፕራንክ ዶ ገለ ዶ ዝብለካ ዘሎ፣ ነዛ ጓል ፈትይዋ እዩ ብድምፃ። ኣነ ከዓ ኣብቲ ውሽጢ ኣትየ ክሪያ ፀኒሐ ከዓኒ ኩላ ነብሳ ከዓ እንታይ ይበሃል እያ እዞም። ውሰዳ። ኣይፈቱን እዩ። ፈትሽኪ ዲኺ? ትብፃሕካ ብልቢ ኣነ ብኣኻ። ፅናሕ ፅናሕ ክነግረካ። I am busy. I have girly. I have girly. ዘሮም እዚ ኣፍ ልባ እንኳ ኣይትርእዮ። ሳርቶ ደይወድኦ ክዳን በቃ ነፀላ እኳ ኣይትገብርን፣ ንእሽተይ ነፀላ ወላ ሓንቲ ትገብር እያ። ዘይብለይ ካበይ እሞ ክምፅእ? ሕጂ። ነፀላ ይብልክን። ነፀላ ኖ ኖ፣ ሕጂ እምበር ኣይነበረንን። እወ ርኸብ ኣይትሳን ደንደን፣ ርኸብ ኣይትሳን። የልቦን ከሰስ። እወ ሓወይ። ሕጂ ከምኣ ምስ በልክዎ እዩ ፕራንክ እዩ ድብለካ ዘሎ እምበር ናይ ብሓቂ ወሪድካ ንዓኻ ክወስዳ። ብሓንቲ ነብሱ እንታይ እዩ እቲ ፕራንክ እኳ እዩ ዘይርደአኒ ዘሎ። ኣንታ ስማዕታ፣ ኣነስ እንታይ ኢለካ ፀኒሐ? በቲ ሕጓሲ ረኣያ ካብዚ ወሪድካስ ክንዲ ትሪኣ። ኣንታ ሓቁኻ እኳ ፋራ ፋራ ኢኻ ስኻ ኣንታ። ክፉት ኣለዋ፣ ከፋት መፋት ኣለዋ፣ ትሕሸካ ትኹን እተዋ። ወይለይ ፈትሽካ ዲኻ? ዋ ሓሚምካ ዶ? ኣይደልያን ይበሎ። ኣነ ሂበየ እንዴ ኣቐይመየ ዝሓወይ ከይፈለጥኩ ብኣብሆ ሃዲመ እዚ ቻይና 2 ሳዕ ክግዳዕ ኣይደልን እየ። ሎም ከዓ ንዓኻ እብለካ ኣለኹን ብልቢ እኳ እየ ብልቢ። ውሰድ ርኸብ ኣይትስኣን እጂ ከይንቃየም ከዓ። ኣባኢሳትኩም ሜሪ። ሜሪ ና ንዓይ ሜሪ ብልቢ ጠጠው ኢላ እያ፣ ኣብ ጎነይ ጠጠው ኢላ እያ። ኣይበለትካን ወሪድዋ ሜሪ ደኒ ዘርኦም። ደንደን ደሓን ኣጆኻ። ዋ ኣነ ወዲ ሓምቢል ስማዕ እስከ ንዓባታ እታ መሬትና ኣብታ ሓመድ ዓድና ትመስክረለይ ብራንኬ ገይረካ ብልቢ። በቃ በቃ ኣነ ንክልቴና ገዲፍክና። ዋ እንታይ ደኣ እሞ ደኣ ንሜሪ እንዲኹም። ተወንጨፍ እምበር ንሕዳይ ደሊኽና ሓዊ እኳ እቲኽና ከየት ክበሊ ኣነ ወዲ ኣነ ይደሊ ሓዳር ክገብሮ ግን። ኣነ ወዲ ሓምቢል። ኣነ። የልቦን ኣነ ብለክ ኣለኹ። ሕጂ ኣብ ቤተይ ኣትያ ክርእያ ዘርኦም ሓወይ ደይመፆ ገዛ ከዓ ኣይደልን እየ። ከዓ እዚኣ ድሕሪ ኣትያ ኣብ ቤተይ ዘርኦም ክመፀኒ ይደልን እየ። ሕጂ ካብ ዘርኦም ዝኸይድ ከዓ ትከሰስ ትኸይድ ንሳ። እቲ ሚዛንኪ 90 ዝበልክኒ 50፣ እቲ ጸጉርኺ ቆርጫጭ ዝበልክኒ ለምጫጭ፣ መዓንጣኺ ፊስቶ ዝበልክኒ ኦቶ፣ ኣበይ ኣሎ ግርማ ቅምጥ ኢልኪ። ትኽክል ዝኾነ ሓበሬታ ትህቡ ኣለኹምን። ንህዝቢ ኤርትራ ብዛዕባ ገድሊ ዕቃበታት ትገብሩ ኣለኹም። ብዙሕ ነገራት፣ ንኣብነት በዓል መስፍን ሓጎስ ክንዲዛ ቅንጣት ካብ ባሕሪ ጭልፋን ኣይነገሩን ንህዝቢ። ምክንያቱ ኣካል እቲ ገበናት ናይ ኢሳያስ ምስ ኢሳያስ ዝገበሩ ስለ ዝኾኑ። ተጋደልቲ ኮንኩም ነፃ ብነፃ ማለት እቲ ብንፅህና ነዚ መንእሰይ ነዚ ወለዶ እዚ ዝነበረ ፀይቅታት፣ ዝነበረ ጉድለታት፣ ዝነበረ ገበናት እንድሕር ደኣ ከተረክብዎ ክትነግርዎ ዘይክእልኩም፣ እቲ መንእሰይ ንክቕበለኩም እውን ኣዝዩ እንታይ ይበሃል ክኸውን እዩ ማለት እዩ። በቃ ምሻሎ ኣብቲ ገድሊ እየ ነይረ እሞ እቲ ገድሊ ሲ ከም ጣሽሙ ክነብረልኩም ከም ዓንዲ ወርቂ ገለ ክትከለልኩም ገለ ኣይትፀበይዎ። ሰልጠነ፣ ገድሊ ኤርትራ ግጉይ ከም ዝነበረ ንጎሪ ክብል ጸኒሑ። ገድሊ ኤርትራ ቁኑዕ እዩ ነይሩ፣ ግጉይ ኣይነበረን። ገድሊ ኤርትራ ኣብ ዓለም ተራእዩ ዘይፈልጥ ተኣምራት ሰሪሑ እዩ ገድሊ ኤርትራ። ሕጂ እቶም መሰረታውያን ተጋደልቲ፣ እቶም ብካላሽን ታንኪ ዝማርኹ ዝነበሩ፣ እቶም ኣብ ክንዲ ብጾቶም ዝሓልፉ ዝነበሩ፣ ንዓወት ናይ ኤርትራ ድማ ብዝዓበየ ተወፋይነት ዝዋስኡ ዝነበሩ፣ እታ ኤሪትራ ትበሃል ሃገር ልኡላዊት ኤርትራ ኣምፂኦማ እዮም። እቲ ኣብ ሜዳ ዝካየድ ዝነበረ ቃልሲ ርእስኻ ምኽኣል ብተግባር ኣበይ ተተርጒሙ እንድሕር ኢልካ፣ ካብ ዝኾነ ሓርነታዊ ገድሊ ኣብ ሜዳ ኤርትራ ዝያዳ ተተግቢሩ ርእስኻ ምኽኣል ዝበሃል ኣብ ኤርትራ። ሎሚ ኤርትራ ሕክምና ኢሉ ንኣዲስ ኣበባ ንሱዳን ክኸይድ፣ ካብ ሱዳን እዮም ዝመፁ ነይሮም ንሜዳ ክሕከሙ። ምክንያቱ ካብ ኣብ ዓለምና ብሉፃት ዝበሃሉ ሓካይም ኣብ ኤርትራ እዮም ነይሮም። ብሉፃት ኢለ ክገልፆም ይኽእል፣ ምክንያቱ ህይወት ሰብ ከትርፉ ዝኽእሉ ብሉፃት ሓካይም። እቶም ሓካይም ዓበይቲ ሓካይም ሞያውያን ንሳቶም ንህይወት ከድሕኑ ዝገብርዎ ዝነበሩ ቃልሲ ፍልጠቶምን ክእለቶምን ዓብዩስ እቶም ካብ ወፃኢ ዝመፁ ዝነበሩ ሓካይም፣ ካብ ወፃኢ ዝመፁ ወፃእተኛታት። መሪሕነት ማለት ኣብ መሪሕነት ክንዛረብ ኮይና ግን ዲፊክቲን ፎካስ ጌርና ሞር ክንዛረብ ኮይና፣ ኢሳያስ ዝገበሮ ኣይገበሩን ኢልካ ዲኻ ትኣምን? ኣብ ስልጣን ከለዉ ኣብ ሳሕል ወይ ኣብ በረኻ ገበናት ኣይገበሩን፣ ሰባት ኣይቀተሉን፣ ኣይረሸኑን፣ ኣየጥፍኡን ክበሃል ይከኣል ዶ? ዋ ኣነ ከምኡ እየ ዝኣምን። እንታይ ኣይገበሩን? እየ ዝኣምን። ኣይገበሩን። ኩሎም ነናቶም ስራሕ ነይርዎም። ኣብ ሰስርሖም ድማ ጽናሕሞ፣ ኣብ ሰስርሖም ብኣድማዒ ሰሪሖም፣ ኣብ ሰስርሖም ብኣድማዒ ሰሪሖም። ኦኬ፣ ሃይለ ድሩዕ ኣብቲ ፖለቲካዊ ምንቕቓሕ፣ ኣብ ባህሊ፣ ኣብ ትምህርቲ ዝዓበየ ኣበርክቶ ገይሩ፣ ንሰውራ ድማ ሃኒጽዋ። ሓደ ጴጥሮስ ሰሎሙን ኣብቲ ናይ ስለያዊ መገዲ እቲ ዝዓበየ ኣበርክቶ ንሰውራ ኤርትራ ዝገበረ፣ እቲ ውግእ ዝካየድ ዝነበረ ፍርቂ ስራሕ ናይ ጴጥሮስ ሰሎሙን እዩ ነይሩ። ኣይቀተሉን ኣይኣሰሩን ገበን ኣይገበሩን ትብሎም ኣለኻ ኣብ ኣይገበሩን ዋ፣ ኣይገበሩን ዋ። እንታይ ተኸ? እዚኣቶም ኣይገበሩን። ገይሮም ኩሉ ገበን ኢሳያስ ጥራይ ገይርዎ ማለት ድዩ? ኢሳያስ ጥራይ ገይርዎ ኩሉ ገበናት? ኣብ ሓለዋ ሰውራ ዝግበር ዝነበረ ንሳቶም ገብርዎ ሓለዋ ሰውራ ጥራይ ማስ ኮይኑ ገበን ነይሩ። ሓፈሻዊ ኣበይ ደኣ ካልእ? ኣበይ? ኣበይ ደኣ ኣብ ካልእ? ኣብ ሓላፍነት ከለዉ ንኣብነት ዝርሸኑ ሰባት ኣብ ነብሲ ወከፍ ኣሃዱታት ኣይነበሩን? ምርሻን የለን፣ ስልጣን የለን ንክትርሽን። ኣብ ኣሃዱ ስልጣን የለን ክትርሽን። ኖ፣ ብደረጃ መሪሕነት መራሕቲ ናይ ግንባራት ኮይኖም ሲ ሰብ ኣይቀትሉን፣ ጠቕላላ ኣይቀትሉን ነይሮም። ፈጺምካ ስልጣን የብሎምን። ነጊረካ እኮ እየ። ኣነ ክቐጽዕ እንተኾይነ ክልተ ሰሙን እያ ስልጣን ዘላትኒ። ሓደ ልዕለይ ዘሎ ክቐጽዕ እንተኾይኑ ወርሒ እያ ዘላቶ ስልጣን። ልዕሊ ወርሒ እንድሕር ዝቕጻዕ ኮይኑ ንሓለዋ ሰውራ ኢኻ ትሰዶ። ሞት ዝፍረድ እንተኾይኑ ከማን ሓለዋ ሰውራ እያ ትፈርዶ። ስለዚ እዚ ኩሉ ገበናት ናይ ሻዕብያ ሲ ናብ ኢሳያስ ንክነሸኩማ ድዩ? ዋላ በዓል መስፍን ገለ ዋላ ሓንቲ ገበሩ ማለት እዩ። ናብ ኢሳያስ ዲና ከነሰክሞ፣ ናብ በዓል ዓሊ ሰይድ ዲና ከነሰክሞ፣ ናብ በዓል ሮመዳን ዲና ከነሰክሞ፣ ናብ በዓል ገለ ዲና ከነሰክሞ፣ ናቶም ነናቶም ስራሓት ኣለዎም። እዞም ዝብለካ ዘለኹ ግን ኣብ ሰስርሖም በብሞይኦም ነቲ ስርሓት ሒዞሞ ዝነበሩ ብምሉእ ኣድማዕነት ሰሪሖም። ሰሪሖም፣ ሰሪሖም፣ ከም ሕሱም ሰሪሖም። ንሳቶም እዮም ሃኒጾማ ነታ ውድብ። እምበር እዚ ዓርሞሸሽ ሓይሊ ናይ ዝዓበየ ናይ ጸሊም ኣፍሪቃ ሓይሊ እኮ እዩ ተሳዒሩ ኣብ ኤርትራ። ደርጊ እኮ እዩ ተሳዒሩ። ምስ ሙሉእ ናይ ሓገዝ ናይ ሶቭየት ሕብረት። ህዝባዊ ግንባር መን ዶ ሂብዋ እዩ ታንኪ? ታንኪ እኮ ናይ ደርጊ ኢና ተጠቒምና። መድፍዕ ናይ ደርጊ እዩ። ኩሉ ናይ ደርጊ እዩ። ብኻላሽን ታንኪ ዝማርኽ ተጋዳላይ እዩ ነይሩ። ነዚ ስራሕ እዚ ዝሰርሕ ግን እዚ ናይ በዓል ጴጥሮስ ሰሎሞን ስራሕ ናይ ስለያ ፍርቂ እቲ ሓይሊ እዩ። ጸላኢ እንታይ ከም ዝገብር ኣቐዲሙ ስለ ዝፍለጥ ርኹመሽ ነይሩ። ኢሳያስ ዳ እንታይ ፍሉይ ገበን ገይሩ ካብዞም G15 ንብሎም ዘለና ወጻኢ? ኢሳያስ እኮ እቲ ላዕለዋይ ሓላፊ ንሰባት። ሕጂ ዋላ እዚ ዓሊ ሰይድ ገይርዎ ገለ ዝበሃል ኢሳያስ ዝእዝዞ፣ ምስ ኢሳያስ ኮይኑ እዩ ዝገብሮ። ዓሊ ሰይድ፣ ዓሊ ሰይድ ድፍረት የብሉን ተግባራት ክትግብር። ኣቃብጾም እንዳበለ ክስታይ ገብሮ ሰዓት ግዜ ትግብር። ኣብ 86 እኮ ሕግታት ተነዲፉ ነይሩ እዩ። ኣብ ሰውራ ዝተገብረ ጌጋታት ሕጊ ተባሂሉ ተነዲፉ። ኣብ ሰውራ ሮሞዳን ሓመኑር ናይ ፍትሒ ተባሂሉ ተመዚዙ። ቁሱን ኣብ ሰውራ ሕጊ ተባሂሉ ተመዚዙ። ኣብ ሰውራ ጌጋ ነይሩ ዶ? ኣብ ሰውራ ጌጋ ነይሩ ዶ? ኣብ ሰውራ ሲ ገበናትን ጌጋታትን ነይሮም ዶ? ስለ ዝነበረ እንዲና ንቃወሞ ዘለና። መን እዩ ዝስከመሎም ሓላፍነት ነዚኦም? መን ይስከሞም ሓላፍነት ነዚኦም? እቶም ፈጸምቲ ነዚ ገበን እዚ። መን እዮም ንሶም? መን እዮም ንሶም? እቲ ናይ መጀመርያ ብደረጃ እታ ኮሚቴ ወፂኣ ዝነበረት በዓል ኢብራሂም ዓፋ ዝመርሕዋን እታ ሽዑ ዝነበረት መሪሕነትን እያ። ምክንያቱ እታ መሪሕነት እቲኦም ዝወሰንዎ ኣፅዲቐዮ ስጉምቲ ወሲድና እያ ትብል። ሃይ ሽክረንታት፣ ከመይ ኣለኹም? ኣብዚኦም ቲክቶክ ዘለዉ ክትምርዓወኒ ዶ? በጃኺ ዶ? መርዓ መርዓ እንታይ ኢኹም ኣንቱም መርዓ መርዓ ትብሉ? ዘማን እኮ ጓል ኣንስተይቲ ክትምርዑ ትደሊ ነይራ። ሕጂ ሰብኣይ መጺኡ ኣብቲ ላይፍ ክምርዓውኪ፣ ክምርዓው ደሊ፣ ምርዓውኒ ባ። ዋዕተ ከምኡ ኣይበሃልን እዩ፣ ዔብ ነውሪ። ዋዕ ሰብኣይ ኣብ ላይፍ ኣቲኻስ ከምኡ ምርዓውኒ ባ ገለ ባ ኣይበሃልን እዩ። ቁሩብ ተጊል ክትኸውን ኣለካ። ኸፊፍ ክትኸውን ከምዚኣ ዜል ዓጂና ኸፊፍ ከምዚ ኪስራ ሱዳንያ ማ ተኩን። ዜል ኪስራ ሱዳንያ ኸፊፍ ኣነ ከምዚ ሰብኣይ ኣይፈቱን እየ። ዳሕራይ ኸኣ ክነግረካ እዚ ግዜ ሕጂ ናተይ ማለት እዩ። ናይ ገንዘብ፣ ናይ ትራቭል፣ ናይ ፋሚሊ፣ ናይ ነብሰይ፣ ናይ ስክሰስ፣ ናይ መርዖ ኣይኮነን። ናይ ቆልዑት ንዓኻ ኣበይ ኣቲኺ ኣበይ ኣመጺኺ ኖ።